سلام بيتسب نيلوم زخون حدش فيلم حزنا لهم مصينا لنا ناي دغامنا خفيل سبسكرايب ስለዝኾነ ድማ ነቲ ፊልምና ንምጅምር ኒ ቪድዮና ላይክን ኒ ቻናልና ሰብስክራይብን ብምግባር ፊልምና ንጀምር ታሪኽና እንትጀምር ሲዲን ትበሃል ጓል የላለና ኒ ሂፓፕ ደራፊ ድማ አብይ ፍቅሪ እዩ ዘለዋ ካብ ቁልዕነታ ጀሚራውን ሂፓ ብጣዕሚ እያ ትፈቱ ነይራ ሲዲን ቆልዓና ሃለዎ ዲረ ዝበሃል መታዓቢት ነበራ ካቲ መዓልቲ ስነ ድሓርውን መሓዘት ይኾንሙ ኣብቲ ሕዚ ሰዓት ግን كلتهم عبيهم إيهم هذا دم سيدين ناي مصحف صحافي تنتخون دري دم عبي درافي خوينو بيتعم تفلطوني يزلو ناي سيدين حافتا فرانسيسون حافتان من تاي ناي ود محزاكم زي تح ناتدنا غرا ايو سيدون اوصي اتاي تفلط اندا امبه كاب قلعنتا تحزاز حبوتو حبو فقرا لو ايو كابوشتا كيوصات دم ميس افكاري تيروس يلاليا سيدون كل نغرنا وشتا توحطم ميسريس محازتنا كوخنا تصعر بيون درينري ناي مرعا حتو كقرب الله سلازدليه نيتز غزا قلبتني سيدين يريا سيدين وني دانا غرامو مخنيات الدري بيزحات اقوالات كغير دامبه مسحانت كخونا حسبت النيرا سيدون ترغاغعين كحسبت نغرمو دري دما ايتك خوني يزبل حساب حسبو ايو سيدين ون لك كم زي تحقوسه انكو عدس بلك الى تحقفو دريون ني ريسنا حدار حتى يقرب لامو ريسون مين مدحر كيبلت حراي تبلو كان معلتات ندحر دمو ناي سيدين حافتا فرنسا بخمي كاب حزي ميس درا افقراي ودك كنت بلامو سيدين دمو ميحزنتنا صبغ سلازلو بفقر مخنيات كبلا شو يدلن تبلو ريس دمو ناي تقلبت مخنيات بمغبا زيجي تاداليا ايها بيون سيدين ناي دري محازي يا الى بمحسا نابت مدلاو تصوعا حاده صوتنا تصوتا دمو نيريس سلا افكاري ادرين حتى تنبرها مبزحتو اتملس جن سيدين يا تملسل نيرا ايتنا غلات دمو كندز اكل سلناي كالي سبعي مفلاطه يحقو سناي نبرن سيدين حزات لازم صيتو بتو انت خفت جن ايتزم صاتو ماشن قق زلو بانتي اي نيرو سيدين ون بتو بتو بطعمي يا سنبيدها من خنياتو اتو بتزغزاتو حافتا فرانسيسيا نيرا كابت زغجت ندحر دمو سيدين اندرين يراخبمو وقعي يجمرو سيدون بخمي تعيد سبيتي الكواسين خاتب لمو دريون بيتعم صبغت سبيه ني حدار تخون نايب علي مرجع ايا يبله درين رسن مركا ناب حدا كلب مسيدني خيدمو دري ابتنا ود قدن مفرام نبرو مخنياتو صبغ درافي اي نيرو دريون كابز صلوت كالي نغرمو نعاخة زفر مكادس مولن نيرو يبلمو يتودون دليت كم زي بلون يتناتم تكالون كم زي فتوين يزاربو جن كعا حسابو كلو تخوينو نيتدولو اللي تزاربو ويخيي يتود كابو مسكده كيلترا براتينا بحالتي مصمو نيدرين من تاي زي تفرمنا ناولو دقاقي مم يزاربو دريقن ادرارفو من ستايلو من سلا زي حقوسو قادي فوام يخيي ابتزقط المعالت الدري ناب سراح انتعاتو حالقو اسايمو نيتا موادات نكفرمو مينقرو دري اذا موادات خسارة ايومي بلومو حالقو دمو رقصانيا ايه بإذا موادات بزح غنزو كنراكبين ايل بلومو دري دمو ميس حالقو مرد دا كم زي خاله ميسيوني سيديني نقرا انا زدال صبغ درف زدرف سبيو يتحزن سرح زلنا سرح جن اب غنزب تخرج زقبرا ايه يبلا سيدين وين تقبيلا نايب على خاتك على سكع تخفه حراينا ويلكام سرح يزل كاتب لومو دريون نيتي سرح لغيقو كم زوصين نايب على سرح كم زخفتني نقرا كابت سرح سزعن كفواقن كابت زلوت كال زرخبه بزح غنزب ينيرو بيصبحتي اون سيدين سونتان محصابنا تدالوتي مصمو يتقطن شارب مستخدنت دمو ني دري تحقفو سيدين ون كابز مصي زي تباله سمعي ني دري تسعمو دريون نيتي خدان تحت مبال انت جمه سيدون بعلات ملسمو يتزغبرو وزلو نجر طيطو نكبلو تنغرو سيدين دما شعب دبرتي صباحنا بحق مرعى دخات بلومو دريون رقصانيا كم زخونه ينغرا ابت مرعى خوفيلنا هلو ادمو سيدين حافتا اتز تفتر نجر تنغرامو حافتاون ني منتا اخن مرعى حدا معالت مسترفو كم زعانه تغوار تفصمي تبلامو ني دري سمعت لي واون شيعنك تزارب تنغرا سيدين جن غانزانا بوشت بموها
መሓዛኣ ተመርዕዮ ካብቲ መርዓን ድሓር እውን ሲድን ንናይ ድሬ ፍቕርን ምቕናስ ኣብ ስራሕቲ ትኩር እሞ ሓደ መዓልቲ ሲድን ነቲ ትሰርሐሉ ዓብዪ ናይ መጻሕፍቲ ትካ ሓደ ተፈላጢ ስፖርተኛ ቃለ መሕተት ምግባር ነበራ። ሲድን ድሞ ሚስቲ ከልቢ ዝተባሃለ ሰብ ቃለ መሕተት ናገበረት ናሃለወ ድሬን ሰበይትን ይርእይዋ እሞ ሰላም ንምባል ናብ ጣውላ ኣይመፁ። ሲድን እውን ድንግርግር ናበለ ከመይ ኣሎ መርዓውን መርዓትን ትብሎም እሞ እሰም እውን ጽቡቕ ከም ዝኾነ ይዛረብዋ። ሽዑ ድማ እቶም ዘፈረሞም ራፐራት መጺኦም ይርብሽዎ እሞ ሲድን ድማ ድሬ ከም ዝጸልኦም ስለ ትፈልጥ ንዘይ ምስሓቕና ፈተነት እያ። ከልቢ እውን ንሲድን ናይ ቀደም ኣፍቃሪ ክድየ ይብላ እሞ ሲድን እውን መሓዛኣ ምዃኑ ትነግሮ። ድሬ ድማ እቶም ኣወዳት ኣብ ስርሖም ዝጥንክሩ ኣይመሰለን ነይሩ። ብእውን ካብ ስራሕ ከም ዝለቓቐ ናሓለቑኡ ነጊርዎ ይወፅእ። ታክሲ ብምሓዝ ድማ ናብ ሲድን ንምኻድ ይውስን። እቲ ዝገርም ነገር ግን ናይቲ ታክሲ ኣውቲስታ ዝነበረ እቲ ሓደ እዋን ኣየፈርመካን ዝበለ ወዲ እዩ ነይሩ። ንድሬ ከም ዝነገረቶ ኮይኑ እሱ ዝኣተዎም መድረኽ ብዙሕ ስለ ዘይሕጐስን ኣብ ትርፊ ሰዓቱ ድማ ታክሲ ከም ዝሰርሕን ይነግሮ። ድሬ እውን እቲ ትካል ገዲፈየ እየ ሕዚ ግን ናይ ባዕለይ ትካል ናኸፈትኺ እየ ይብሎ። እቲ ወዲ ድማ ኣነ እውን ምሳኻ ክሰርሕ ድሌት ኣለኒ ይብሎ እሞ ድሬ ኣብ ናይ ሲድን ገዛ ምስ በፅሐ ድማ ገዛኣ ዕምበባ መሊኡ ይረኽቦ። እቲ ኩሉ ዕምበባ ዝለኣኾ ድማ ከልቢ ዝበሃል ወዲ እዩ። ሽዑ ንሲድን ካብ ስራሕ ለቂቐ ይብላ እሞ ግን ከዓ ውሽጢ ፍርሒ ከም ዘለዎ ይነግራ። ሲድን ድማ ኣጆኻ ኣነ እውን ምሳኻ እየ ትብሎ እሞ ድሬ እውን ምሰበራታትዐቶ እቲ ኩሉ ፍርሒ ይገድፎ። ኣብ ኣካውንተይ ዝኣከብኽዎ ገንዘብ ኣለኒ ብኡ ክኸፍት እየ ይብላ እሞ ሲድን እውን ንክትሕግዞ ቸክ ትፅሕፈሉ። ብእውን ኣብ ኩሉ ዝሓሰብካዮ ነገር ኣብ ጎንኻ እየ ትብሎ። ሽዑ ምስ ከልቢ ቆፀሮ ከም ዘለዋ ትነግሮ እሞ ድሬ ንእሽተን ዝቐንዐ ይመስል። ናብ ገዛ ምስ ተመለሰ እውን ንሰበይቱ ካብ ስራሕ ከም ዝለቓቐ ይነግራ። ብእውን ናይ ባዕለይ ትካል ክኸፍት እየ ይብላ እሞ ሪስ እውን ብጣዕሚ ትስንብድ እሞ ንምንታይ ካብ ስራሕ ለቂቕካ ትብሎ። ቅድሚ ስራሕ ምልቓቕካ ንምንታይ ዘየማኸርካኒ ትብሎ እሞ ድሬ ኣነ ኣብ ሰዓቱ ትኽክል ዝሓሰብክዎ እየ ገይረ ይብላ እሞ ሲዲ እውን ከም ትሕግዘ ይነግራ። ሽዑ ዝጽበዮ ነገር ድማ ሰበይቱ ኣብ ጎኑ ንክትኸውን እዩ ደልዩ ነይሩ። ሪስ እውን ቅድሚ ባዕላ ሲድን ከም ዝሰምዐት እንትርዳ ብጣዕሚ ተሓርፍ። ብእውን ስለ ዝተቋያቆቶ የቕሬታ ተሓተሙ ንኸይሓስብ ድማ ኣብ ጎኒ ምዃና ትዛረቡ። ብተመሳሳሊ ሰዓት ድማ ከልቢ ድራር ኣዳልዩ ንሲድን እናተጸበየ እዩ። እቲ ምግቢ እውን ባዕሉ እዩ ሰሪሕዎ። ድራር ምስ በልዑ ድማ ሲድን ምስኡ ንምሕዳር ትውስን። ድሬ እውን ንሚስቲ ተፈላጢ ሰብ ብምስራሓ ቅንኢ ሓሚስዎ እዩ። ብእውን ቅድሚ ምርቃሱ ቴሌፎን ይድውለላ እሞ እሳ እውን ብሕጉስ መንፈስ ስለ ከልቢ ትነግሮ። ድራር እውን ከም ዝሰርሐላ ትነግረ እሞ ድሬ እውን ቀኒኡ ስለ ዝነበረ ከይተኣምንዮ ሰራቂ እዩ ይብላ። ሲዲ እውን ዝዛረቦ ስለ ዘይሐጐሳ ነቲ ቴሌፎን ተዓፅዮ። ድሬ ድማ ኣብቲ ሓድሽ ትካል ዝኸፈቶ እዚ ካብ ዝተባሃለ ወዲ ንክኾነሉ እዩ ደልዩ። ሕዚ ድማሪ ንሲድን እናጸልአታ ትመጽእ። ብእውን ኣብቲ ናይ ቦክሲ ስፖርት ስልጠና ርእሲ ሕርቃና ንምውፃእ ትወቅዕ ከም ዘላ ሲድን ትረዳ። ብእውን ድሬ ከም መሓዛኣ ከም ትፈትዎ ንሪስ ትነግራ እሞ ርእሲ እውን ገዲፋታ ትኸይድ። ሲድን ድማ ኣብቲ ሕዚ ዘላቶ ኣፍቃሪኣ ምትኳር እያ ደልያ። ድሬ እውን ናይ ገዝኡ ፍቕሪ እናቐነሰ ስለ ዝመጽአ ንምዕራይ ናፈተነ እዩ። ኣብ ማእኸሎም ዝፍጠር ዘሎ ነገር እውን ክልቲኦም ይፈልጡ እዮም። ግን ከዓ ብግልፂ ምውጋዕ ኣይደለዩን። ሓደ መዓልቲ ተኣኪቦም ጽቡቕ ግዜ ናሕለፉ ናሃለዉ ድሬ ነቲ ትካል ዝደገፍዎ ሰባት ምምስጋን ይጅምር። ካብኡ ብምቕጻል ድማ ከልቢ ንሲድን ተንበርኪኹ ንመርዓይ ሓታ። ሲድን እውን ብዘይ ምንም ድሕርሕርሕራይ ትብሎ እሞ ከምዚ ተለመደ ድማ እቲ ቐናእ ድሬ ተሓቢኡ ናረኣያ እዩ። ብእውን እቲ ዝሓተታ ሕቶ እሱ እውን ናሓተታ እዩ። ንከልቢ ርግፀኛ ዲኺ ይብላ እሞ ሲዲ እውን እስኻ እውን ኮን ዘይትፈልጣ ሪሲኢኻ ተመሪዒኻዮ ሕጂ ንዓይ ኣይትበፅብፀኒ ትብሎ። ብእውን ናተይ ህይወት ገዲፍኻ ናይ ባዕልኻ ሓዳር ትኹረት ግበር ትብሎ እሞ ሲድን እውን ርእሲ ኣብቲ ስፖርት ምስ ኣወዳት ኣገባብ ዘይብሉና ገበረት ምዃና ንድሬ ትነግሮ። ድሬ ድማ ኣነ ሰበይተይ ይኣምና እየ ከምኡ ኣይትገብርን ይብላ እሞ ሲድን እውን ካብ ሕዚ ካብ ህይወተይ ውፅኣለይ ሚስቲ ሕዚ ዘለኽዎ ሰው ሕጉስቲ እየ ትብሎ። ሚቆያቑና እውን ካብ ሕዚ ነቋርፅ ኢሎም ይተሓቃቐፉ እሞ ብተጻራሪ ወገን ድማ ብዓርስ ናረኣይዎም ነበሩ። ሓደ መዓልቲ ሲድን ሚስ ከልቢ ናዋግዐት ናሃለዎ
تጽحفهم ጽحፋት አንብብዎም ከም ዘይፈልጥ ትረዳ ከልብውን ካብ ሕዚ ኩሎም ኣኪበ ከም ብቦም ይብላሞ ብእውን ከከሓሒሰከ ይብላ ዲረ ብጣዕሚ ሸኩሉ ካብ ገዛ እንትወጽእ ናይ ባዕል መሲልዎ ናይ ሪስ ቴሌፎን ሕዚ ይወጽእ እሞ ብእውን ዝተጻሕፈ ቴክስት ስለ ዝነበረ እቲ ቴክስት ድማ ኣብቲ ሬስቶራንት ቆጺርዋ ዝነበረ ወዲ ታይዳ ኣደንጉ ዝብል እዩ ነይሩ ሽዑ ድሬ ብጣዕሚ ይሓርቕ እሞ ንሲደን ጎቲቱ ናብቲ ሬስቶራንት ሕዝዋ ይኸይድ ሰበይቱ ድሞ ምስ ካሊእ ወዲ ተሓቒፋ ይርአያ ከይዱ ኣብ ጣውሊኦም ኮፍ ብምባል ድሞ ናይ ሕጫጨ ወግዒ ይጀምር ኣብ መወዳእታ ግን ሓቒፍካያ ዘለኻ ሰበይተይ እያ ይብሎሙ ዘየዳግም ዘረባ እውን ፍትሕ ይደላ ኣለኹ ይብሎ ሲድን ንክተረጋግዖ ትፍትን እሞ እቲ ምኽሪ ግን ምንም ኣይጠቐሙን ኣብ ናይ ሲድን ገዛ ምስ በጽሐ ዲሬ ንሲድን ክስዕማ ይፍትን እሞ ኢሳ እውን ድሕርሕርና በለ ኣብ መወዳእታ ግን ኩሉ ትጽሕፈ ጽሑፍ ከም ዘንበበ ይነግራ ሲድን ኣፍቃሪኣ ከም ዘየንብብ ስለ ትፈልጥ ዲሬ ምንባቡ ብጣዕሚ ትሕጎ ብእውን ምስኡ ተደናጉያ ከይትስሓት ስለ ዘፈርሐ ካብ ጎኒ ትትስህ ዲሬ ድማ እቲ ዕድል ከምልጦ ኣይደለየን ዋላ ትህደም ቀስ ብቐስና ተጸጋዓ እዩ ነይሩ እቲ ዝሓሰበ እውን ኣይተረፎን ንሲደን ሒዝዎ ናብ ዓራት ይኸይድ እሞ ዘኣኽሎም ካብ ዝገበሩ ንድሓር እውን ሲድን ድማ ክንውዕሉ ኣይነበረና እናበለት ትጠርዓሉ ብእውን ግዜ ከም ትደሊ ትነግሮሙ ዲሬ ድማ ኩሉ ነገር ተስፋ ከም ዝቆረጸ ምሉእ ሰዓት ኣብ ስራሕ እዩ ዘሕልፍ ነይሩ ዲሬ ዝሰርሖ ናይ ደርፊ ኣልበም ንኽትግምግመሉ ንሲድን ይትዕድል ይህባሞ ኣብ ማእኸሎም ዘሎ ርክብን ንስርሑ ዝኸውን ገንዘብ ስለ ዝሃበቶን ምንም ነገር ዋላ ተበላ ናብኣ መዘዝ ሒዝላ ስለ ዝመጽእ ሲድን ምስ ድሬ ምጽናሕ ከም ዘይትኽእል እንትግንዘብ ገዲፋቶ ትወጽእ ምስ ከልቢ ዘለዋ ርክብ እውን ዋላ ኣያቋረጸት ነይራ እቲ ኩነታት ከም ዝረአ ግን ልባ ምስ ከልቢ ኣይኮነን ዘሎ ሓደ ምሸት ከልቢ እስካዕ መዓዝ ኽብናተይ ልቢ ትጻወት ይብላሙ ሲድን ድማ ከምቲ ዝፈትዋ ስለ ዘይትፈትዮ ቅሬታት ሓተሙ ብእውን ኣብ ኢዳ ዝነበረ ቀለበት ኣውፂኣ ትህቦ ብተመሳሳሊ ሰዓት ድማ ድሬ ስእለ ፍትሖም ንምውጋ ንሪስ ይረኽቦ ሪስ እውን ሕሲሲ ብምባል ካልኣይ ዓድል ንክህባ ተሓቶ ድሬ ግን ሓሳቡ ዝልውጥ ኣይመስልን ሲድን ሽዑ ትርእዮም እሞ ዝተዓረቑ ስለ ዝመሰላ ብጣዕሚ ሓሪቓ ናብ ገዛኣ ትምልእ ብዙሓት ኣዋሪሓት ሓሊፎም እውን ሲድን እውን ሓድሽ መጽሓፍ ተሕትም እዚ መጽሓፍ ቅድሚ ኩሉ ዝገዝኦ ድማ ዲሬ እዩ ነይሩ በቲ መጽሓፍ ምኽንያት ድማ ሲድን ናይ ሓደ ሬድዮ ቻናል ትጽዋዕ እሞ ቃለ መሕተት ይግበረላ ዲሬ እውን ናብቲ ዘላቶ ናይ ሬድዮ ቻናል ይድውል እሞ ዲሬ ከም ዝፈትዋ ይዛረቦ ብእውን ብሓባር ንክኾኑ ንፍቕሪ ይሓታ እሞ ሲድን እውን ብታሕጓስ ሕራይ ትብሎ ታሪኽና እውን ኣብዚ ይውዳእ ቪድዮና ዝተመቸወኩም ድማ ላይክን ሳብስክራይብን ብምግባር ቤተሰብ ኾኑ